سلام كبرات تختتلتي داسني اكسترا نحجاب استدالو علتاو زيناتات منستر وصاي قدايات امريكا انتوني بلينكن بزعوة تግራይ زهبو حدش مغلصي ኤርትራውያንን ኢትዮጵያውያንን አብይ አህመድ ንምድጋፍ ሰላማዊ ሰልፊ ምግባሮም ኣብ አሜሪካ ዝጸንሐ ናይ ኢትዮጵያ ዲፕሎማሰኛ ንፖሊስታት አብይ አህመድ ተቃዊሙ ስርሑ ምግዳፉ ሕብረት ኢሮጳ እገዳ ምግባር ኣብ ግምት ከም ዘእቱ መግላጹ ጌታቸው ረዳ ሓድሽ መግለጽ መሃቡን ካለን ዘደሰ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሚኒስትር ጉዳያት ወጻኢ አሜሪካ አንቶኒ ብሊንከን ኣብ ልዕሊ ህዝቢ ትግራይ ገበናት ዓሌት መጽናት ከም ዝተፈጸመ ተዛሪቡ። አንቶኒ ብሊንከን ትማሊ ኣብ ቅድሚ ኣባላት ቀዋሚት ኮሚቴ ጉዳያት ወጻኢ ባይቶ ሃገሩ ቀሪቡ ምስክርነቱ ኣብ ዝሃበሉ እዋን ከምዚ ዝበለ ኮይኑ ቅድሚ ሒደት ሰሙናት ኣብ ትግራይ ግፍዒ ይፍጽሙ ኣለዉ ዝበሃሉ ሓይልታት ካብቲ ክልል ብህጹጽ ለቂቖም ክወጹ ምሕታቱ ዝዝከር እዩ። መንግስቲ ኢትዮጵያ ነቲ መግለጺ መልሲ ኣብ ዝሃበሉ ድማ እቲ ኣብ ምዕራብ ትግራይ ግፍዒ ይፍጽሙ ኣለዉ ተባሂሎም ዝኽሰሱ ዘለዉ ፍሉያት ሓይልታት ኣምሓራ ይውጽኡ ምባሎም ብምቅዋም ብዛዕባ ወተሃደራት ኤርትራ ኣብ መልሱ ግና ዝኾነ ዝበለ ነገር ኣይነበረን። ኣቐዲሞም ድማ ክልቲኦም መንግስታት ኤርትራን ኢትዮጵያን ወተሃደራት ኤርትራ ኣብ ትግራይ ኣትዮም ዝብል ክሲ ክነጽግዎ እዮም ጸኒሖም። አንቶኒ ብሊንከን ድማ ሕጂ ኣብቲ መግለጺኡ ወሲኹ መንግስቲ ኢትዮጵያ ኣብቲ ክልል ይካየድ ኣሎ ዝበሎ ምጽናት ዓሌትን ገሰስ ሰብኣዊ መሰላትን ጠጠው ከብሎ ሓቲቱሎ። ብፍላይ ድማ ወተሃደራት ኤርትራን ሓይልታት ኣምሓራን ካብቲ ክልል ክወጹ ከም ዘለዎም ደጊሙ ተዛሪቡ። ንሱ ወሲኹ ከምቲ ትፈልጥዎ ኣብቲ ክልል ሓይልታት ኤርትራ ኣለዉ፣ ካብ ጎረቤት ክልል ኣምሓራ ድማ ዕጡቓት ሓይልታት ኣትዮም ኣለዉ። እዚኦም ካብቲ ክልል ጠቕሊሎም ክወጹ ኣለዎም። ኣብ ክንደኦም ካልኦት ከምዚ ሕጂ ኣብ ልዕሊ ህዝቢ ትግራይ ዝወርድ ዘሎ ገህሰስ ሰብኣዊ መሰላት ዘይፍጽሙን ኣብ ምዕራብ ኢትዮጵያ ዝፍጸም ዘሎ ዓሌት መጽናት ጠጠው ዘብሉን ሓይልታት የድልዩ ከምኡውን ኣብቲ ክልል ናይ ዝተፈጸመ ግፍዕታት ተሓታትነት ክሰፍን ኣለዎ። ዘይሻራዊ ምጽራይ ድማ ክግበር ንደሊ ክብል እዩ ተዛሪቡ። ንሱ ኣብ መወዳእታ ቀዳማይ ሚኒስትር አብይ አህመድ ኣብ ልዕሊ ሕወሓት ዘለዎ ቅሬታ ርዱእ እኳ እንተኾነ እቲ ኣብ ትግራይ ዝፍጸም ዘሎ ግን ቅቡል ኣይኮነን ክብል አንቶኒ ብሊንከን ሕጂ እውን ብዛዕባ እቲ ኣብ ትግራይ ዘሎ ኩናት ብዝምልከት ሓድሽ መግለጺ ሂቡ ዝርከብ። بقدمي منستر أبي أحمد زمرحو منجست إثيوبيا ناي حق مخبار سرحيت زبل شمز التوهابو بكم حبرت إيروبان أمريكان زعمسلو وغانات دما كيناتي زتبهالي أب تግራይ زلو وتهدراو غونصي زدغفو كاب زتفلاليا كتماتات أمريكا زموصو ኤርትራውያንን ኢትዮጵያውያንን ኣብ ዋሽንግተን ዲሲ ንመንግስቲ ኢትዮጵያ ኣብ ትግራይ ዝገብሮ ዘሎ ስርሒት ዝድግፍ ሰላማዊ ሰልፊ ኣካይዶም። ኣብቲ ትማሊ ረቡዕ 10 መጋቢት 2021 ዝተኻየደ ሰላማዊ ሰልፊ ኢትዮጵያውያንን ኤርትራውያንን ብሓባር ክኸዱ እንከለዉ ዕላማት ሰላማዊ ሰልፊ ብዓቢኡ ማሕበረሰብ ዓለም ውድባት ተጣበቕቲ ሰብኣዊ መሰላት ማዕከና ዜና ዓለምን ካልኦትን ኣብ ልዕሊ ኢትዮጵያን ኤርትራን ዝህብዎ ዘለዉ መግለጺታትን ሓበሬታትን ንምቅዋም እዩ። ኣብታ ኣጋጣሚ ኸኣ ሓደ ሽሙ ዘይተገልጸ ንማሕበረሰብ ኤርትራ ዝወከለ ኤርትራዊ ኣብ ዝሃቦ መግለጺ ዕላማ ሰልፈኛታት ምምሕዳር ባይደን ኣብ ልዕሊ ኤርትራን ኢትዮጵያን ዝፍጽሞ ዘሎ በደል ዝወስዶ ዘሎ ጉጉይ ስጉምታትን ሓሶትን ንምቅላሕን ንምቅዋምን ምዃኑ ገሊጹ። ንሱ ብተወሳኺ ወያነ ባዕሉ ኩናት ጀሚሩ ክንሱ ምምሕዳር ኣሜሪካ ነዚ ካብ ምእማን ብዘየወላውል መንገዲ ብምሕንጋድ በንጻሩ ገበን ወያነ በመጉልባብ ንኢትዮጵያ ብምኽሳስ ንኤርትራ ገንሸል ይገብር ኣሎ ክብል እዩ ተዛሪቡ። ኣብቲ ሰላማዊ ሰልፊ ንማሕበረሰብ ኢትዮጵያ ዝወከሉ ወገናት ድማ ኣብ ልዕሊ ኢትዮጵያ ዝግበር ዘሎ ጸቕጢ ደው ክብል ኣብ ክንድኡ ኣብ ልዕሊ ንሶም ግብረ ሽበራዊ ዝበልዎ ሕወሓት ጸቕጢ ክግበር እዮም ጸዊዖም። ኢትዮጵያ ኣብ ልዕሊ ሕወሓት ዝወሰደቶ ስጉምቲ ድማ ናይ ምክልኻል ልኡላውነት ስጉምቲ ምዃኑ ሓቢሮም። ኣብቲ ብብዝሒ ባንዴራታት ኤርትራን ኢትዮጵያን ዘንበልበለሉ ሰላማዊ ሰልፊ ሰልፈኛታት CNN ናይ ሓሶት ዜና ኣይተዘርግሑ፣ አልጀዚራ ሓሰውቲ ኢኹም ካልእን ዝብልን ሕወሓት ዝፈብረኾ ወሬታትን ኣይተዘርግሑ፣ መራሒ ኢትዮጵያ አብይ አህመድ ዝብል ቃላትን ከም ጭርሖ ዓዊሎም ክደጋግምዎ እዮም ተሰሚዖም። ቀዳማይ ሚኒስትር አብይ አህመድ ኣብ ዝመርሖ መንግስቲ ከም ዲፕሎማሰኛ ኮይኑ ኣብ ኤምባሲ ኢትዮጵያ ኣብ ኣሜሪካ ላዕለዋይ ስልጣን ሒዙ ዝጸንሐ ብርሃነ ኪዳነ ማርያም ዝበሃል በዓል ስልጣን ነቲ ኢትዮጵያ ኣብ ትግራይ ተካይዶ ዘላ ኩናት ብምቅዋም ካብ ስልጣኑ በገዛእ ፍቃዱ ክእለ ወሲኑ ከም ዘሎ ኣፍሊጡ። ንሱ ኣብቲ ብመንገዲ ዕላዊ መርበብ ሓበሬትኡ ገይሩ ዘርጊሕዎ ዘሎ መፋነዊ ጽሑፍ ምስ ምምጻእ ቀዳማይ ሚኒስትር አብይ አህመድ ልክዕ ከም ካልኦት ኢትዮጵያውያን ንኢትዮጵያ ናብ ብሩህ መጻኢ ክመርሓ ዓቕሚ ኣለዎ ብምባል ይሓሲበ። ይኹን እምበር ሕጂ ነቲ ሃገር ዝመርሓሉ ዘሎ ኣንፈት ኣነ ብኡ ሕጉስ ኣይኮንኩን። ኣብ ክንዲ ንሽግራት ብዘተ ዝፈትሖ እቲ ቀዳማይ ሚኒስትር ኣይዲዮሎጂያውን ፖለቲካውን ፍልልያት ስርዓት ሕጊ ብምጥቋስ
كومدما وتهدرات غيرو تقناقنتي يጭፍلق يزلو اب كند ناص بريس زبزح ጋዜጠኛታት كأسرون كفراروحني تغيرو اب كند ديمقراسي مرጫ بتدጋጋሚ ተናዊሕዩ ናይ ኦሮሞ ፖለቲካውያን ሰልፍታት ድማ ካብ ምርጫ ተአልየንየን قتلت كم بعل هاج الله هندسة جنرال سعره جنرال جزائي دكتور أمباتشو مكونن ما أسرتي بعل جواهر محمدن بقلا قربان توسيخو أبرز زخول دماك عندي أبي تبي أبزقوان حصص قداي زلون دحرالو أول عسر تحدي أب تقرايز التخسته وقعيو أما أي تسريدهم تقتلهم كمدما نبرتهم عني لا بزحات تولت تقرايك كاب سرحهم بسن كمان إنتهم تباررهم أبي أحمد أمونغوز تفلالي بهرات حبرت كله كحجز إن دات تصبنايو ملشات أمحرة أب تقرايهم زلو إثيوبيا أبزقوان هاجرا وزتي زد ليا زلو منغستي الناس زي شاراويان وغنات ناب تقراي كأتو كفك أدالو ودحر مبال سلام زد الهزبي مسؤول أنس أرجوجي بوليسيتات تقاوم كسمعوا بمحتاتيو إزي دبلوماسينيا كابتن عمتات زسرحلو إمباسي إثيوبيا أب أمريكا زنبورا سلطان قديفو بغزا فقادو كاب منغستي إثيوبيا تقاليو كمزولو أفليتو لا نزي نايزب على السلطان مسنبات بزمل كدما كساب حجيب وغن منغستي إثيوبيا زخوانا زتوها بملس يلن حبرت إوروبا أب إثيوبيا ناب تግራይ ሰብአዊ ሓገዝ ከይኣቱ ዝኽልክሉ ዘለዉ ኣካላት መንግስቲ ኣብ ዝርዝርቶም በቲ ሕብረት እገዳ ዝወርዶም ወገናት ክእቱ ከም ዝኽእል ገሊጹ سبا سلطان حبرت إوروبا تمال الربع عبزهاب ومبري زخوني عالم لخاو سبا وحقتات زتحس وغن كأقودو كم زخوليام تزاريبهم أب حبرت إوروبا نايقلو لاو كوميشنر زخوني جانيز ليناركيك بغازت انياتات أب إثيوبيا بتوغ زلو تقراي سبا وحقز كأتو تقبرو واتس عرتات انتيالو زبل حتى مسكاربالو اتي ناي حبرت إوروبا بعال سلطان كملسن كلو سبا وحقز كأتو انسعرو لمنقدتات بوزحيو حدا متباغيو كالخ أنتم عالم لخاو سبا وحقتات زتحسو وغنات قدا كنورد لهم تخيل لا اتم نتزوبا اب تحت قصرهم زقتو حيلتاتيوم اب تحت عالم لخاو حقتات سبا وحقزات كاتو كف قدو زغبوم كبلن كلو اب غون خوينو ززارب زنبره جوزيف بوريل زبال حلافي ناي وصاي غدايات حبرت اوروبا زخونه بعال سلطان دما اني كاب افي اجدا زبل قال ايوصاخون دحر مبال نتي اثيوبيا كوهاب زنبره زدسكلو 88 مليون يورو تقيسيو از بعال سلطان اب غداي تግራይ اب زوان اتجدا موساد زبل درجه كونت زي تبصحه سبا وحقز منقدك فتولي يصويعو كم زفلت حبرت أوروبا أب قرب أوان زصدقو ماغنيتسك زبال حقي أب العلي عالم لخ سبأو حقتها زتحسو والكسبات كومدما منغستات قدا خقبر كومدما جنزب النبرتن سبا سلطان كدسكل زخوليو أب حوحات أبال فتسامي سرح زخونة جيتاچو ردا بمنقد علاو ناي تويتر حسابو غيرو أوصيو أبزولو حدش مقلصي نتي أب تግራይ أب زوكينا زسعبه كونتات دحر مقلص محبرسب عالمن حبرات منغستات أمريكان زقبرو زلو صعرتات بمسغان أبي أحمد كومدما إيساياس حجي وانت وسخت حيلتات بموفر سرحيتهم مليسهم يزايدو كم زلو دحر مقلص كمت أمريكا زصوعتهم كلهم حيلتات كاب تግራይ كوصو كم زصوع نسوم كأ مستتفلالي ناي عالمنا ودبات بمخان ما انت سلامن مرغان سرح قربات كم زلو جن حيلتاتهم أنصار كلهم صلاتهم كسب مريتهم حرا زوصون نتزلو جبنا زفصم تحتات كسب زغبرون قالسهم كم زقصل يحبيرو نحجز تدالو الزيناتات ازينيرو بكالك سب نرخب سلام نعكم